ሰላም ኩልኩም ተኸታተልቲ ራዊ ቻነል ከመይ ቀኒኹም? ኣነ እግዚአብሔር ይመስገን ብጣዕሚ ጽቡቕ ቀኒ። ቶም ሓደሽቲ ዌልካም ቱ ማይ ቻነል፣ ቶም ኦልሬዲ ሳብስክራይብ ጌርኩም ቤተሰብ ናይ ራዊ ቻነል ዝኾንኩም ከዓ ቴንክ ዩ ይቐኒለይ እንዳበልኩ ሎማዓንቲ ሒዝያ መፅአ ዘለኹ ደርሆ እያ። ቅድሚ ናብኣ ምኻድና ግን ላይክ፣ ሳብስክራይብ፣ ሼር እንዳገበርና ቤተሰብ ናይ ራዊ ቻነል ክንከውን እንዳዓደምኩ ቅድሚ ናብ ደርሆ ምስራሕ ምእታወይ ንዑ ዝኾነኒ ቀመማት ከዳሉ ንስኻ ጅንጅብልን ጻዕዳ ሽጉርትን እዩ። ከምዚ ትሪእዎ ዘለኹም ጅንጅብለይን ጻዕዳ ሽጉርተይን ጽቡቕ ጌረ ሓጺበ ኣጥፊፈ ጥሒነዮ ቀሪፈ ሓጺበ ጥሒነ ኣብዚ ናይ ኣይስ ኪዩብ ንጥቀመሉ መልኤ ፓክ ገብርኤ ጽቡቕ ጌረ ላስቲክ ጌረ ሸፊነ ኣብ ፍሪዘር ከቐምጠየ ማለት እዩ። ንሕጂ ዝኾነኒ ግን ኣትሪፈ ኣለኹ። እዚአን ድማ ጽቡቕ ጌረ ፓክ ጌረ ኣብ ፍሪዘር ከቐምጠየ ድሕሩ ሽጉርተይ ከምዚ ጌረ ኣዳልየ ብማሽን ጌረ كتحناي نورمال كان ديرا فريا بيلا اماشن كبلوس لزخنكو مترس لزخنكو نذكر دما تمتيرولو حجي قسيله دما كولوي ማዩ ክሳብ ዝጸፍፍ ዘይትኸይ ገበርኩ ከኦልዌ ድሕሩ ማዩ ምስ ጸፈፈ ዘይቲ ወሲኸ ድማ ከኦልዌ ጽቡቕ ጌረ إنا خيفلنا ندحردا نقلو خيناكو هاي هيت جيرنا قلطفنا ونكنسالت نخالينا ندحردا كال اسرحات علينا جن لو هيت جيرنا وي ميديم جيرنا نقلو نخالينا هجرما شغورتاي تقولي لي مسبلكو بربره وسيخه صبو جيرا قالوي انا بزح بربره يتقامني مغنياتو مرير كون سلازيدلو قرب بربره تتقيم له كنز تريو زلهم صعدو زباله يخوين زلو شغورتاي እዘን ተጠቂመለን ዘለኹ በርበረውን ክመራስ ለዘይደልም ጽቡቕ ጌረ ኸልዋኔ ሕጅርማ ኣክን ዘይቲ ምውሳኽ ጠስሚ ወሲኸ ከኦልወየ أنت بوي واحد زبالة زيتي تتقيمة نيرة سلازي حجي تسمي جيرة كالوي تبو جيرة ماين داو السخكو حجرما سالسا دلخ توماتو بيست مالتي جرما توماتو بيست وسيغالو لخو كلر بتعمي صبغ زغبرو مغنياتو ناتي صعدو يلسلز نبره توماتو بيست تتقيمه صبغ كلر كنززل يغيرو لخو نو دما مايندا وسخكو قسيله كولوي እዚ ቪዲዮ ዝተቆራረፀ ስለ ዝኾነ ቅልጥፍ ኢለ ማይ ዝውስኸሉ ዘለኹ ዝመስል ቆራሪፀ ስለ ዝኾንከ እምበር ጽቡቕ ጌሩ ምስተቐልወ ኮኮር ማይ እንደወስኽ ከቆልዮ ሕጂ ድማ ጻዕዳ ሽጉርትን ጅንጅብልን ካፍቲ ናይ ዓንቶ ዝጠሓንኮ ዘትረፍኮ ወሲኸ ድማ ከቆልወየ
ሕጂ ጽቡቕ ገይሩ ምስ ተቐልወለይ ስልሰይ ምስ ኣዳለኹ ማለት እዩ። እቲ ደርሆ ጽቡቕ ገይረ ሓፂበ ብለሚንን ጨውን ገይረ ጽቡቕ ገይረ ሓፂበ እየ። ስለዚ ሕጂ ደርሆ ኣትየ ኮረሪማ 7 ቀመማት ቺክን ክኖር ከምኡውን ጨው ወሲኸ ነዚ እውን ጽቡቕ ገይረ ኣኺሰ ክሳብ ጽቡቕ ገይሩ ዝዋሃድ ማለት እዩ። ሽዑ በቃ ለውሂት ገይረ ቀስ ኢላ ሃዲኣ ንኽትበስለለይ ክገድፋየ ማለት እዩ። ብጎኑ ኸ እንቋቑሖ ኣብሲለ እታ ደርሆ ምስ በሰለት እታ ፀብሒ ጽቡቕ ገይራ ምስ በሰለትለይ ብላዕሊ ከለኹ ከእትወየ ማለት እዩ። ስለዚ ናይ ሎማዓን ትሕዝተይ ነዚኣ ትመስል። ፈቲኹማ ክትኮኑ በዓልቲ ሙሉእ ተስፋዬ ፈቲኹማ ላይክ ምግባር ኣይትረስዑ፣ ሼር ብምግባር ድማ ናብ ፍሬንድስኩም ቤተሰብኩም ክትበፅሕ ግበርዋ። Thank you so much. I really appreciate your help. Thank you. Have a good one.